ከም ሓደ ብኣፍሪቃ ገይሩ ናብ ካናዳ ዝኣተወ ሰብ፣ ኣብ ሰዓት እዚ ኣብ ኣፍሪቃ ዘሎ ሰብ እንታይ ዓይነት ቢዝነስ ክጅምር ይኽእል? 10,000 ወይ ብ15,000፣ ማክሲመም ብ20,000 እንታይ ዓይነት ቢዝነስ ክጅምር ይኽእል ኢሉ ሓደ ሰብ ተዝሓተኒ፣ እዘን ሕጂ ዝነግረኩም ሸውዓተ ዓይነት ቢዝነስ እዩ። ኣብ መወዳእታ ድማ ኣነ ዝጥቀመሉ ዝነበርኩ ዓይነት ቢዝነስ ክነግረኩም። በዘን ዓይነት ገንዘብ እዚአን ከመይ ጌርካ ቢዝነስ ክጅምር ትኽእል ወይ ድማ ኣብኡ ስለ ዝነበርኩ ኣነ፣ ብዙሓት ሰባት ድማ ዝተጠቀሙሉ ዓይነት ቢዝነስ ስለ ዝኾነ፣ ስለዚ ክነግረኩም እየ። ምናልባት በዚ ሕጂ ዝነግረኩም ከም ናትና ከም ኤርትራውያን ድማ ክነግረኩም እንድሕር ኮይነ ሼም ከይሕዘኩም ማለት እዩ። ሼም ከይሕዘኩም ክብለኩም ከለኹስ ንእሽተይ ዓይነት ቢዝነስ እኒ ወይ ድማ በዚ ደኣ እሞ ሰባት እንታይ ክብሉኒ ወይ ድማ ቀልጢፈ ዕቤት ኣይረኽበሉን እየ ከይትብሉ፣ ካብኡ ንላዕሊ ዝበዝሕ ገንዘብ እንድሕር ሃልዩኩም ካብዚ ሕጂ ዝነግረኩም ዓይነት ሞያ ሃይ ዝኾነ ዕብይ ዝበለ ቢዝነስ ክትጅምሩ ትኽእሉ ኢኹም። እዚ ሕጂ ዝነግረኩም ዓይነት ቢዝነስ ግን ብውሕድ ዝበለ ዓይነት ቢዝነስ፣ ኢቭን ንባዕሉ ስራሕ የብለይን ወይ ድማ እንታይ ዓይነት ስራሕ ክሰርሕ ኢልኩም ትጭነቑ ሰባት ወይ ድማ ገንዘብ ዘይብልኩም ክትጅምሩ ትኽእሉ ዓይነት ቢዝነስ፣ ካብዘን ሽዱሽተ ግን ከባቢ ክልተ ሰለስተ ዝኾና ብዘይ ብወላ ሓደ ኢኻ ክትጅምሮ፣ ዝበዝሓ ግን ገንዘብ ግድን ከድልየካ እዩ ክትጅምሮ እንድሕር ኬንካ። ስለዚ እዛ ናይ ሎማዓንቲ ዝነግረኩም ዓይነት ቢዝነስ እንታይ ዓይነት ቢዝነስ ትመስላ እንድብል ንርኣየን። ንኣብነት ግን ኣብ ዝተፈላለዩ ዓለማት፣ ኣብ ዝተፈላለዩ ሃገራት ኣብ ኣፍሪቃ ክትብሉ ትኽእሉ ኢኹም። ኣብቲ ንስኹም ዘለዎ እንታይ እንታይ ዓይነት ዝሰርሕ ድማ ክትፈልጡ ኣለኩም ማለት እዩ። ስለዚ መጀመርያ ብዛዕባ ቢዝነስ ክንዛረብ፣ ናብዘን ዓይነት ቢዝነስ ምእታውና ብዛዕባ ቢዝነስ ንዛረብ። መጀመርያ ቢዝነስ ክበሃል ከሎ ኢልካ ዝጅመር ዓይነት ቢዝነስ ኣይኮነን። ኣነስ ኣብዚ ከም ዘለኹ ንኣብነት ኣብ ካምፓላ ወይ ድማ ኣብ ኢትዮጵያ ኣለኻ ንበል፣ ምኽንያቱ ኣብኡ ስለ ዝነበርኩ ስፐሲፊክ ኣነ ማለት እዩ። ኣብኡ ከለኹ ኣነ ቢዝነስ እንድሕር ክጅምር ደልየ ወይ ድማ ሓደ ሰብ ንስኻ ድማ እንድሕር ቢዝነስ ክጅምር ደሊኻ ኣብ ኢትዮጵያ ኮይንካ ኣብዚ ሕጂ ዘለኹ ቦታ እንታይ ዓይነት ቢዝነስ ክጅምር ይኽእል? ብዛዕባ እቲ ቢዝነስ ወይ ድማ ብዛዕባ ኣብ ዘለኻዮ ከመይ ዓይነት ተቐባልነት ኣለዎ ወይ ድማ ከመይ ዓይነት ዲማንድ ዝበሃል ወይ ድማ ተፈላጥነት ወይ ድማ ተቐባልነት ኣለዎ ምጽናዕ ኣገዳሲ እዩ። መጀመርያ ቢዝነስ ክንጅምር ከለና ኣብ ኢትዮጵያ ከለኹ ክነግረኩም። ንኣብነት ኣብቲ ናትና ግዜ ደሓን ዝኾነ ዲማንድ ዝነበሮ ዓይነት ቢዝነስ እንድሕር ነይሩ፣ ኣብቲ ናተይ ግዜ ገዛ ተኻሪኻ ምክራይ ነይሩ። ኩሉ ሰብ ፈሊጥዎ ናብቲ ዓይነት ቢዝነስ ድማ ኣትዩ። ስለዚ ብትሕቲ ዋጋ ኣይትረኽቦን ኢኻ። እቲ ገዛ እቲ ተኻሪኻ ተካርዮ፣ ኢቨን ንባዕሉ እቲ ገዛውቲ ይውስኖ እዩ። ኣበይ ቦታ ተኻሪኻ ተካሪ፣ ኩሉ እዩ ማለት እዩ። መጽናዕቲ ትገብር ኣለካ። ስለዚ ኣብቲ ሰዓት እሱ ብዙሕ መጽናዕቲ ከይገበርና ጀሚርናዮ። ድሕሪኡ ድማ ከባቢ ናይ ሓደ ወርሒ ናይ ክልተ ወርሒ ድማ ከሲርና ወጺና። ስለዚ እንታይ ክብለኩም ዝደሊ፣ ከምዛ ኣነ ዝኸሰርክዎ ድማ ከይትኸስሩ፣ መጀመርያ ንስኹም ቢዝነስ ክትጅምሩ እንድሕር ኬንኩም ኣብ ኣፍሪቃ እንታይ ዓይነት ኣብቲ ከባቢኹም ዲማንድ ተፈላጥነት ኣለዎ፣ ኣበይ ገዛውቲ፣ ከመይ ዓይነት ሰብ ድማ ይጥቀመሉ ድብል ድማ መጽናዕቲ ኣገዳሲ እዩ። ስለዚ ከምዚ ጌርኩም ምስ ኣጽናዕኩም ድማ ኣክሽን ምውሳድ፣ ድሕሪኡ ዘድልዩኩም ንዑ ነቲ ቢዝነስ ዝኸውን ድማ መሳርሒታት ገለ እዮም ዘድልዩኩም። ቀስ ብቐስ ድማ እቲ ዕቤት ድማ ይመጽእ። ስለዚ ቢዝነስ ክትጅምሩ ከለኹም መጽናዕቲ ጌርኩም ጀምሩ፣ ድሕሪኡ ድማ እቲ ካልእ መንገዲ ድማ ከርእየኩም እዩ ማለት እዩ። ስለዚ መጽናዕቲ ከይገብርኩም ከይጅምሩ። ከም መጀመርያ ክንሪኦ ዝሓሰብኩ ነገር እንድሕር ሃልዩ ኣብ ኣፍሪቃ ኮይኑ ቤት ትምህርቲ ከፊቱ ትምህርቲ ምምሃር እዩ። ከምዚ ክብል ከለኹ ንኣብነት ምትርጓም ንበል ወይ ፎርም ምምላእ ንበል፣ ናይ ዝተፈላለዩ ፕሮሰሳት ናይ በዓል ዓዲ እንግሊዝ፣ ናይ በዓል ካናዳ ፎርም ምምላእ እዩ። ቤት ትምህርቲ ከፊትካ ገለ ኣየድልየካን እዩ። እንታይ ደኣ ኢቭን ንባዕሉ ኣብ ገዛኻ ኮይንካ ክትምህር ትኽእል ኢኻ። ሓደ ዓርኪ ነይሩ ንዓይ፣ ኢቭን ንባዕሉ ተማሂረ ነይረ ኣብኡ ዝተወሰነ ግዜ። ቤት ትምህርቲ ከፊቱ ይሰርሕ ነይሩ ማለት እዩ። መጀመርያ ክጅምር ከሎ ግን ብምንታይ ጀሚሩ እንድሕር ኢልኩምኒ፣ ኣብ ገዝኡ ኮይኑ ምምሃር ጀሚሩ። ኢቭን ኣብ ገዝኡ ከማን ኣይኮነን፣ ተቖጺሩ እዩ መጀመርያ ጀሚሩ። ነዕልል ነይርና ከመይ ኢሉ ጀሚሩ ገለ። መጀመርያ መምህር ስለ ዝነበረ ኣብ ኤርትራ፣ ድሕሪኡ ኣብ ኢትዮጵያ መጺኡ ድማ ኣብ ቤት ትምህርቲ ተቖጺሩ ይምህር ነይሩ። ድሕሪኡ ርእይዎም ብዙሓት ኤርትራውያን ኣብኡ ከም ዝነበሩ፣ ኣብኡ ነይሮም ዝመሃሩ ኤርትራውያን፣ ንዖም ድማ ቋንቋ ምምሃር የድልዮም ከም ዝኾነ ተረዲኡ፣ ናቱ ኣብ ገዝኡ ኮይኑ ቢዝነስ ጀሚሩ። እታ ቢዝነስ ድማ ቋንቋ ምምሃር ተምሃሮ እያ ነይራ። ድሕሪኡ ኣብ ገዝኡ ኮይኑ ቢዝነስ ምስ ጀመረ፣ እንታይ ዘድልየካ? ንኣብነት ወንበር እዩ ዘድልየካ ኣብ ገዛኻ። ንወንበር መግዝኢ ድማ ቁሩብተይ ገንዘብ እዩ ዘድልየካ። ናትካ ዝገዛእካዮ ስለ ዘለካ ኣብ ገዛኻ። ዝተወሰና ድማ ወንበር ትገዝእ። ድሕሪኡ ምናልባት ዘድልየካ እንታይ እዩ? ዋይት ቦርድ እዩ ዘድልየካ፣ ካልእ ኮምፒውተር ገለ እዩ ዘድልየካ። ስለዚ ብዙሕ ኮስት ኣይግብረካን እዩ ኣብ መጀመርያ ማለት እዩ። ስለዚ ሽዑ እንታይ ገይሩ እሱ? ተምሃሮ ብውሑድ ጀሚሩ፣ ድሕሪኡ እንዳዓበየ መጺኡ፣ ብኦንላይን ጀሚሩ፣ ብኦንላይን ክምህር ጀሚሩ። ቀስ ብቐስ ድማ ናቱ ቢዝነስ ገይሩ ዓብዪ ቤት ትምህርቲ ከፊቱ ይምህር ነይሩ። ስለዚ ከይትንዕቑ፣ ኣብ ኣፍሪቃ ኮይንካ ትምህርቲ ምምሃር ማለት ካልእ ስራሕ ኣየድልየካን እዩ። ዓብዪ ቤት ትምህርቲ ምኽፋት ኣየድልየካን እዩ። እንታይ ደኣሉ ኣብ ገዛኻ ኮይንካ ክትጅምሮ ትኽእል ኢኻ። ስለዚ ፕሊስ ፕሊስ ኣብ ኣፍሪቃ ኮይንካ ክርሳዕ ዘይብሉ ትምህርቲ ምምሃር እዩ። ከምዚ ክብል ከለኹ ቋንቋ ይምህር ነይሩ እሱ። ንስኹም ድማ ንኣብነት ካልእ ዓይነት ክትምህሩ ትኽእሉ ኢኹም። ኩሉ ሰብ ኣይኮነን እንግሊሽ ጥራይ ድምህር። ንፉዓት ትግርኛ ተዛረብቲ እንድሕር ኬንኩም፣ ቋንቋ ናይ ትግርኛ ድማ ጽቡቅ ጌርኩም ትኽእሉ እንድሕር ኬንኩም፣ ኢቭን ስጋብ ክትምህሩ ትኽእሉ እንድሕር ኬንኩም፣ ኣብኡ ኮይንኩም ክትምህሩ ትኽእሉ ኢኹም። ከምዚ ክብል ከለኹ ብኦንላይን ኣብዚ ቀዳማይ ዓለም ዘሎ ሰብ ክትምህርዎ ትኽእሉ ኢኹም። ኣብዚ ቀዳማይ ዓለም ዘለና ማለት እዩ። ክንደይ ደቂ ዘለውዎም ኣለዉ፣ ክንደይ ቆልዑ ዘለዎም ኣለዉ። ትግርኛ ክዛረቡ ዘይክእሉ፣ ትግርኛ ዝኸብዶም ኣለዉ። ስለዚ ንስኹም ድማ ኣብኡ ኮይንኩም ሲ ንምንታይ ነዞም ኣብዚ ቀዳማይ ዓለም ዘለዉ ዘይትምህርዎም? ከመይ ጌርኩም ንዕኦም ክትረኽብዎም ትኽእሉ እንድሕር ኢልና ድማ ብኦንላይን ወይ ብሰበሰብ ጌርኩም ክትረኽብዎም ትኽእሉ ኢኹም። ብሰበሰብ ጌርኩም ኣነ ንኣብነት ሓደ ሰብ ዝኾነ ስድራ ንሆም ዝቆልዓ ድምህረልና ሰብ እስካ ኣምጻልና ተኢሎምንስ ድፈልጦ ሰብ እንተዘይሃልዩንስ ከመይ ገይረ እየ ክረኽበኩም ንዓኹም? እስኹም ግን ምስ ዝተፈላለዩ ኮኔክሽን እንድሕር ሃልዩኩም ነዚ ብዚ ቀዳማይ ዓለም ዘሎስ ኢቭን እታ በታ ዝነኣሸት ብትግርኛ ክጅምሩ ዝኽእሉ እዮም። ድሕሪኡ ኣማርኛ፣ ዓረብ እናበልኩም ድማ ክትከዱ ትኽእሉ ኢኹም። ኣብ ገዛኻ ኮንካ እንድሕር ጀሚርካ ኢቭን ንባዕሉ ወጻኢ ኣየድልየካን እዩ። ኮምፒውተር ካብ ሰብ ዝኾነ ዓርክኻ ላፕቶፕ ሃበኒ ክትብሎ ትኽእል ኢኻ። ዋይት ቦርድ ድማ ኣየድልየካን እዩ። ውሕድ ኮስት ይገብረካ። ኣብ ዝሃለኹም ሃልዩኹም ብኦንላይን ጌርካ ምምሃር ድዩ ወይ ድማ ቤት ትምህርቲ ከፊትካ ምምሃር ከም ቀሊል ዓይነት ቢዝነስ ጌርኩም ከይትወስድዎ። ብጣዕሚ እዩ ዘዋጽኣካ። ብጣዕሚ እዩ ዘዋፀካ። ኦንላይን ክትምህር ትኽእል ኢኻ፣ ኣብ ገዛኻ ኮንካ ክትምህር ትኽእል ኢኻ። ምስ ግዜ ድማ ናትካ ተምሃሮ ርኢኻ ቀስ ብቐስ ክትዕብዮ ትኽእል ኢኻ። ስለዚ ትምህርቲ ምምሃር ኣብ ኣፍሪቃ ኮይንካ ከም ሓደ ዓብዪ ቢዝነስ ጌርኩም ውሰድዎ። ኣይትኺዱ ካምፓኒ ከፊትካ ዓብዪ ቢዝነስ እንዳ ድኳን ዶ ናይ ገለ ገለ ኣይትበሉ። ትምህርቲ ምምሃር ንቆልዑ ንባዕሉ ሲ ኣገዳሲ እዩ። ኢቭን ድሕሪ ትምህርቲ ምምሃር ብሰብ ሰብ ድማ ብዙሓት ክትረክብ ኢኻ። ንኣብነት እንዳምሃርካ ከለኻ ቪድዮ ካስት እናገበርካ ፖስት ክትብሎ ትኽእል ኢኻ። በዚ ሰብ ክረኽበካ ይኽእል እዩ። ቲክቶክ፣ ዩቱብ፣ ሶሻል ሚድያ ተጠቂምካ ንባዕሉ ክላይንት ክትረክብ ትኽእል ኢኻ። ስለዚ ኣብ ኣፍሪቃ ኮይንኩም ፕሊስ ፕሊስ ትምህርቲ ምምሃር ጀምሩ ማለት እዩ። ጀምሩ። ትግርኛ እንድሕር ትኽእሉ ኮይንኩም ትግርኛ ምሃሩ። እንግሊዝ ትኽእሉ እንድሕር ኮይንኩም ድማ እንግሊዝ ከኣሉ። እንግሊዝ እንድሕር ትኽእሉ ሃሊኹም ፎርም ምምላእ ክመጽእ እዩ። ናይ ዓዲ እንግሊዝ ናይ ዝተፈላለዩ ፎርም ምምላእ ወይ ምትርጓም ክመጽእ እዩ። ንኣብነት ኣነ እንድሕር ንሓደ ፎርም መሊአሉ ነይረ ናይ ካናዳ፣ ንኣነ እንድሕር ንካናዳ መጽኤስ ነቲ ናይ ካናዳስ መን እዩ ክትርጉመሉ? ባዕልኹም ክትርጉምሉ ትኽእሉ ኢኹም። ብዙሓት ዓይነት ኦፖርቹኒቲ በዚ ዝብለኩም ዘለኹ ናይ ቤት ትምህርቲ ከፊትካ ምምሃር ኦፖርቹኒቲ ክትረኽቡ ትኽእሉ ኢኹም። ስለዚ ትምህርቲ ምምሃር ማለት ኣብ ኣፍሪቃ ኮይንካ ብዙሕ ዓይነት ገንዘብ ክተእትወሉ ትኽእል ስራሕ ስለ ዝኾነ፣ ስለዚ ትምህርቲ ምምሃር ፕሊስ ፕሊስ ክሕግዘኩም ይኽእል። ኢቭን ገለ ዓይነት ቢዝነስ ክኾነልኩም ይኽእል እዩ። ድሕሪኡ ብዙሕ ዓይነት ንኣብነት ናይ ኢንተርነት ክትከፍቱ ትኽእሉ እዮም። ኢንተርነት ካፌ ንኣብነት ኢንተርነት ከፊትኩም ኣብኡ ብዙሕ ዓይነት ክትከፍቱ ትኽእሉ እዮም። ናይ ኢንተርነት ትኸፍቱ፣ ቤት ትምህርቲ ትኸፍቱ፣ ኩሉ ብሓንሳብ ኮይንኩም ክትሰርሕዎ ትኽእሉ እዮም። እቲ ቀዳማይ ትምህርቲ ምምሃር እዩ። ከም ካልኣይ ድማ ኢንቦክስ ዝበሃል ስራሕ። ኢንቦክስ ዝበሃል ማለት ሲ ከርእየኩም እየ፣ ኣብ ስክሪን ክገብረልኩም እየ። ንኣብነት ናይ ቅዱሳን ስእሊ ክኾን ይኽእል እዩ፣ ናይ ዝተፈላለዩ ስእሊ ክኾን ይኽእል እዩ። ኣብዚ ቀዳማይ ዓለም ኮይኖም ኢንቦክስ ዝሰርሑ ኣለዉ። ክንደይ እዮም ደኽፍሉኻ? 100፣ 200 እዮም ደኽፍሉኻ፣ ብዙሕ እዮም ደኽፍሉኻ። ስለዚ ኢንቦክስ ኣብ ኣፍሪቃ ኮይንኩም እንድሕር ሰሪሕኩም ድማ ዝኾነ ሰብ ኦርደር ክገብር ክኽእል እዩ። ወይ ድማ እንድሕር ንስኹም ማስተር ኣቢልኩሞ ነቲ ስራሕ ድማ ክትምህሩ ትኽእሉ ኢኹም ብኦንላይን። ስለዚ ኢንቦክስ ዝበሃል ስራሕ ናይ ቅዱሳን ናይ ዝተፈላለዩ ዓይነት ስራሕ ክሰርሑ ትኽእሉ እዮም። ብዙሕ ኮስት ኣይግብረኩም እዩ። ብዙሕ ምናልባት ኮስት ዘግብረኩም ነገር እንድሕር ሃልዩ መጀመርያ ክትጅምሩ ከለኹም መምሃሪ ክኾን ይኽእል እዩ፣ ክትመሃሩ፣ ድሕሪኡ ድማ ነቲ ፕሮዳክት ማለት ንዑ ትሰርሕሉ ምግዛእ ማለት እዩ። ጣውላ ክኾን ይኽእል እዩ ወይ ድማ ካልእ ኬሚካላት። ስለዚ ኢንቦክስ ዝበሃል ስራሕ ኣብ ኣፍሪቃ ኮይንካ ወዲ ኣይብል ጓል ኣይብል ገለ ዓይነት ቢዝነስ እዩ። ከምዚ ክብል ከለኹ ጀስት ሰሪሕኩም ምሻጥ ጥራይ ኣይትሕሰቡ። ኢቭን ንባዕሉ ክትምህርሉ ትኽእሉ ኢኹም። ስለዚ ኢንቦክስ ምስራሕ ብዙሕ ኮስት ደይግብረካ እዩ። ስለዚ ፕሊስ ፕሊስ ብኡ ጌርኩም ብኡ ጀምሩ ንባዕሉ። ንኣብነት ሓደ ሰብ 200 ዶላር፣ 300 ዶላር ሓጊዙኩም ሲ ክትጅምሩዋ ትኽእሉ ኢኹም። ፕሮዳክት ትገዝኡ፣ ምስ ዝኾነ ሰብ ድማ ከምኡ ዝሰርሕ ዘሎ ሰብ ድማ ብኦንላይን ድዩ ወይ ድማ ብኣካል ከይድካ ምምሃር እዩ። ካብ ናቱ ተመክሮ ስታይል ትርኢ፣ ሰርች ትሰርሕ፣ ሰርች ሰሪሕኻ፣ ማርኬቲንግ ሰሪሕኻ፣ ድሕሪኡ ድማ ፕሮዳክትኻ ምሻጥ እዩ ማለት እዩ። ስለዚ ኢንቦክስ ዝበሃል ስራሕ ኣብ ቀዳማይ ዓለም ኮይኑ ሰብ እንድሕር ዝሰርሕ ሃልዩስ ዋይ ናት ንስኹም ኣፍሪቃ ኮይንኩም ዘይትሰርሑ? ከይድኩም ትካል ምኽፋት ወይ ድማ እንዳ ድኳን ምኽፋት ኣየድልየኩም። ኢቭን ኣብታ ገዛኹም ኮይንኩም ማለት እዩ። ኣብ ሓንቲ እንዳ ሳሎን ድያ ገለ ኮይንኩም ወይ ድማ ኣብ ሓንቲ መደቀሲ ገለ ገዚእኹም ኣብ ገዛኹም ኮይንኩም ክትሰርሕዎ ትኽእሉ ኢኹም። ስእሊ ብዙሓት ሰባት ኣለዉ ኣብ ቀዳማይ ዓለም ዘለዉ ሰብ ሲ ናይ ስድርኡ ድዩ ወይ ድማ በይኑ ዝተሳእሎ ምስ ስድርኡ ዘይተሳእሎ ስእሊ እንድሕር ሃልዩስ ብሓንሳብ ጌርኩም ኣዳሊኹም ትሰርሕሉ ወይ ድማ የዕብይ ኣቢልኩም ክትሰርሕሉ ትኽእሉ ኢኹም ብዓብዪ ፍሬም ማለት እዩ። ስለዚ እቲ ካልኣይ ኢንቦክስ ምስራሕ ብዙሕ ኣታዊ ትረኽብሉ ትኽእሉ ኢኹም። ኢቭን ኣብዚ ቀዳማይ ዓለም ብዶላር እዮም ዘኽፍሉ፣ ኣብኡ ድማ በቲ ናይቲ ዓዲ ስለ ዘኽፍሉ ኣብ ኣፍሪቃ በቲ ዘለኹሞ ብዙሕ ካስተመር ክትረኽብሉ ትኽእሉ ኢኹም። ጽቡቕ ዓይነት ቢዝነስ ክኾነልኩም ይኽእል እዩ። ክትምህርሉ ትኽእሉ ኢኹም፣ ክትሸጥሉ ትኽእሉ ኢኹም። ስለዚ እቲ ካልኣይ ኢንቦክስ ምስራሕ እዩ ማለት እዩ። ከም ሳልሳይ ድማ ኢቭን ባዕሉ ኣነ ዝርእዮ ዝነበርኩስ ንኣብነት ካልእ ኣፍሪቃ እኮ I have no idea፣ ኣፍልጦ የብለይን። ኣብ ኢትዮጵያ ኮይንካ ግን ማሽን ናይ ቺፕስ ገዚእኻስ ቺፕስ ክትሸይጥ ትኽእል ኢኻ። ቺፕስ ክትሸይጥ ኢኻ ክብል ከለኹ ንኣብነት ዝተፈላለዩ ማለት እዩ፣ ባይኖ ጌርካ ዲኻ ወይ ድማ ሚጥሚጣ ገለ ጌርኩም ኣዳልዮም ዘዳልዎ ኣለዉ ኢትዮጵያውያን። ስለዚ እስኹም ንባዕሉስ ዋይ ናት ዘይሰርሕሉ ማሽን ናይ ቺፕስ ገዚእኹም? ንኣብነት ኣብ ሰዓት እዚ ክንደይ በፂሓ ኣላ፣ ክንደይ ከም ዝበፅሐት እንድዒ። ኣብታ ኣነ ዝነበርኩሉ ሰዓት ግን 10,000 ገለ እያ ነይራ ማለት እዩ። 10,000 ገለ ኣከባቢ ትገዝኣ፣ ዘይቲ የድልየካ፣ ቺፕስ የድልየካ። ንኣብነት ካብ ዝኾነ ካብ ገዛኻ ድማ ካብ ገረባብትኻ ዲኻ ድማ እታ ደለኻያ ቦታ ድማ ኤሌክትሪክ ስሒብካ ምጥቃም እዩ ማለት እዩ። ስለዚ ናይ ኤሌክትሪክ ክትከፍል ኢኻ፣ ናይ ዘይቲ፣ ድሕሪኡ ድማ ናይታ ቺፕስ ማለት እዩ። ክንደይ ኮስት ይገብረካ? 15,000፣ 20,000 ተወሰደ ማለት እዩ ኣብዚ ሰዓት እዚ። ስለዚ ማክሲመም ተኸደ 30,000። ስለዚ ከምኡ ጌርካ ጀሚርካስ ቺፕስ ክትሸይጥ ትኽእል ኢኻ። ቺፕስ ክብል ከለኹ ቺፕስ ኖርማል እዚ ሰፊርካ ዝሸጥ ጥራይ ኣይኮነን። ፓኖ ዲኻ ገለ ገለ ዘለዉ ኢትዮጵያውያን ዝጥቀምሉ መንገዲ ተጠቂምካስ ሓደ ቢዝነስ ክትገብር ትኽእል ኢኻ። ብንእሽተይ ትጅምር፣ እንዳዕበኻዮ ትኸይድ፣ ኢቭን ዕብይ ዝበለት እንዳ ድኳን ክትገብራ ትኽእል ኢኻ። ስለዚ ኣብ ኣፍሪቃ ኮይንካ ብዙሕ ገንዘብ ተዘይሃልዩካ፣ ሓጋዚ ድማ እንተዘይሃልዩካ፣ ቺፕስ ምሻጥ ድማ ከም ቀሊል ስራሕ ጌርኩም ኣይትውሰድዎ። ማዕረ ክንደይ ክብደቱ ኣፍልጦ የብለይን። ኣብታ ኣነ ዝነበርኩሉ ሰዓት ግን ክብደት ኣይነበሮን፣ ጽቡቕ እዩ ነይሩ፣ ተፈላጥነት ነይርዎ፣ ኩሉ ሰብ እዩ ድማ ክሓልፍ ትገዝእ። ስለዚ ንስኹም ድማ ጽፉፍ ዓይነት ስራሕ እንድሕር ትሰርሑ ኮይንኩም ገለ ብዙሕ ኣታዊ ክህልዎ ይኽእል እዩ፣ ብዙሕ ኣታዊ ክትረኽብሉ ትኽእሉ እዮም። ኣብ ምንታይ ኮይንካ ክትጅምሮ እንድሕር ኢልኩም ድማ ገዛኹም ኣብ ወሰን ጽርግያ እንድሕር ኮይና ኣብ ጥቓ ገዛኹም ኮይንኩም ክትጅምርዎ ትኽእሉ እዮም። እንተዘይኮይኑ ድማ ናይ ዝኾነ ናይ ኤርትራውያን ድዩ ወይ ድማ ናይ ኢትዮጵያውያን ጥዑማት ሰባት እንድሕር ሃልዮም፣ እንዳ ድኳን እንድሕር ሃልዮም ኣብታ ኣፍ ደገ ናቶም ኮይንኩም ክትጅምሩ ትኽእሉ እዮም። ንግዚኡ ፕሊስ ሽግር ኣለኒ እሞኒ ብዙሕ ኣታዊ የብለይን፣ ስርሑ ርእየ ድማ ክኸፍለካ ኢልኩም ክትጅምርዎ ትኽእሉ ኢኹም። እንተዘይኮይኑ ድማ ዓቕሚ እንተለይኩም ድማ ውሑድ ገንዘብ እናኸፈልኩም ክትጅምርዎ ትኽእሉ ኢኹም። ስለዚ ናይ ቺፕስ ማሽን ገዚእኻ ናይ ቺፕስ ቢዝነስ ክትከፍት ትኽእል ኢኻ። ማሽን ትገዝእ፣ ዘይቲ ትገዝእ፣ ድንሽ ገዚእኻ ኤሌክትሮኒክስ ተጠቂምካ ክትሸይጥ ትኽእል ኢኻ። There is no ብዙሕ ኮስት ኣይገብረካን እዩ። ስለዚ ናይ ቺፕስ ቢዝነስ ድማ ከም ቀሊል ጌርኩም ኣይትውሰድዎ። ሽግርካ ከፍትሓልካ ይኽእል እዩ። ቢዝነስ ድማ ክኾነካ ይኽእል እዩ። ብኡ ጀሚርካ ድማ ንእሽተይ ዓብዪ ዝበሃል ኣብ ቢዝነስ የለን። Business is business። ሰብ ንባዕሉ ተቖጺሩ ይሰርሕ ኣሎ። እቶ ውጻእ እንዳተባሃለ ከይተብኩር ኣቡክር እናተባሃለ። ንስኹም ቀደም ፍሪደም ክህልወኩም እዩ ናይ ግዜ፣ ኣብ ድላይኩም ሰዓት ክሰርሑ ትኽእሉ እዮም። ቀዳም ሰንበት ድማ ከይበልኩም ኣብ ዝደለኹም ሰዓት እናሰራሕኩም ገለ ዓይነት ቢዝነስ ክትገብሩ ትኽእሉ እዮም። ስለዚ ቢዝነስ ናይ ቺፕስ ቢዝነስ ከም ቀሊል ጌርኩም ኣይትውሰዱ። ስለዚ ማሽን ገዚእኹም ቺፕስኩም እናጠበስኩም ገለ ዓይነት ናይ ቢዝነስ ስራሕ ክትገብርዎ ትኽእሉ እዮም። ስለዚ ሳልሳይ ነዚ ይመስል ማለት እዩ። ራብዓይ ድማ ናይ ኮፊ ቢዝነስ ዝበሃል ሲ ኣብ ሞኻ ኣብ ኢትዮጵያ ቡን ደይሰቲ እኮ የለን። ብፐርሰንቴጅ እንድሕር ኬድካ እኮ ኩሉ ኣብ ኣፍሪቃ ኣብ ኢትዮጵያ ዘሎ እኮ ቡን ደይሰቲ እኮ የለን እኮ። ወላ እቲ ቡን ከይሰቲ ዝተባሃለ እኮ የለን። ስለዚ ናይ ኮፊ ቢዝነስ ድማ ፕሊስ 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 መጽናዕቲ ጌርኩም ክትጅምርዎ ትኽእሉ ኢኹም። I remember መካኒክ እናሰራሕኩ ከለኹ ሲ ኣብ ግዜ ምሳሕ ሰዓት ገለ ዝበሃል ትወጽእ ኢኻ። ኬድካ ኣብ ሓደ እንዳ ካፌ ገለ ኢኻ፣ ኣብ ዓብዪ እንዳ ካፌ ኮንካን ትኸይድ፣ ኣብ ንእሽተይ እንዳ ኮፊ ኢኻ ትሰቲ። ኣብኡ ድመጽእ ሰብ ሓደ ሰብ ከባቢ ክልተ ሰለስተ ይሰቲ። እሞ ኸዓ ብናትና ለክዕዎ፣ ብኻልእ ኢትዮጵያን ድማ ራእይዎ ክንደይ ሰትዩ ኣብ መዓልቲ። ናይ ኮፊ ቢዝነስ ድማ ከም ቀሊል ጌርኩም ኣይትውሰድዎ። እንታይ ብጣዕሚ ዲማንድ ዘለዎ ኣብ ኢትዮጵያ፣ ኣብ ካልእ በዓል ኢቨን ኣብ በዓል ካምፓላ ድማ ሰሚዐ ኣለኹ። ከምኡ ኣለዋ ኤርትራውያን ኣብ ሓንቲ ንእሽተይ እንዳ ካፌ ኣብ ደገ ኮይነን ይሸጣ ገለ። ዋይ ናት ንስኹም ድማ ደይ ጅምሩ? ንእሽተይ ቢዝነስ ዝበሃል የለን። ኣብ ኣፍ ደገ ናይ ሓደ ሬስቶራንት ኮይንካ እንድሕር ጀሚርካ፣ ብዙሓት ክላየንት እንድሕር ሃልዮምኻ፣ ኢድካ ድማ ጽፉፍ እንድሕር ኮይኑ፣ እንድሕር ኣታዊ ድማ ጽቡቕ ነይርካ ኮይኑ፣ ንእሽተይ እንዳ ካፌ ክትከፍት ትኽእል ኢኻ፣ ንእሽተይ እንዳ ቡን ክትከፍት ትኽእል ኢኻ። ስለዚ ቡና ትገብር፣ ፓይኖ ትገብር፣ ካልእ ዓይነት ቢዝነስ ድማ ወሲካ ክትገብራ ተዕብያ ትኽእል ኢኻ። ስለዚ ብንእሽተይ ትጅምር፣ ድሕሪኡ ድማ እንዳዕበኻ ትኸይድ። ብምንታይ ትጅምር? ንኣብነት ናይ ኣቑሑት ናይ ቡን የድልየካ፣ ብውሕድ ዝበለ። ድሕሪኡ እንታይ ዘድልየካ? ወላ ሓንቲ ኣድልየካን እዩ። ቡን ትገዝእ፣ ማሽን መጥሓን ትገዝእ፣ ፈሓም ትገዝእ፣ ገለ ማለት። ስለዚ ብንእሽተይ ክትጅምራ ትኽእል ኢኻ። ከምዚ ክብል ከለኹ፣ ኣነ ክዛረቦ ከለኹን ብግብርን ክትሪኦ ከለኻ a little bit different ክህልዎ ይኽእል፣ ግን just take the action፣ ድሕሪኡ ድማ ትሪእዎ ማለት እዩ። ብንእሽተይ ጀምሩ፣ ካብ 20 ስጋብ 15 ስጋብ 10,000 ዘለዎ ኢንቨስት ጌርኩም ጀምርዋ። ድሕሪኡ እንታይ በኋላ ትገብሩ ኢኹም። ኢቭን ዋላ ንወድን ጓልን ክኸውን ይኽእል እዩ። ንኣብነት ወዲ ኮይንካ ንእሽተይ ናይ ሓንቲ ጓል ተምጽእ፣ ንዓኣ ድማ ከም ዝሰርሓቶ እናኸፈልካ ወይ ድማ ፐርሰንቴጅ እናኸፈልካ ክትሰርሓ ትኽእል ኢኻ። ስለዚ ኣብ ኣፍሪቃ ኮይንካ ዲማንድ ስለ ዘለዎ ስራሕ እሱ ክትጅምሮ ትኽእል ኢኻ ማለት እዩ። ናይ ቡን ቢዝነስ ክትጅምሮ ትኽእሉ ኢኹም፣ እንዳ ካፈ። ስለዚ ራብዓይ ድማ ነዚ ይመስል ማለት እዩ። ከም ሓምሻይ ድማ ካር ዎሽ። ኣብ ኣፍሪቃ ኮይኑስ ይዝክሮ እየ፣ የዕሩኽትና ነይሮም ስራሕ ስኢኖም ኣብ ሰዓት እሱ ብዙሕ ድማ ሓገዝ ዘይነበሮም ሰዓት ካር ዎሽ ዝሰርሑ ሰባት ነይሮም። ተቖጺሮም እየ ድብለኩም ዘለኹ። ንስኹም ድማ ካር ዎሽ ክትጅምሩ ትኽእሉ ኢኹም። ንኣብነት ገዛ ገዛ እናኸድኩም ክትጅምሩ ትኽእሉ ኢኹም። ዘድልየኩም ነገር እንድሕር ሃልዩ፣ ንኣብነት ብዙሕ ነገር ኣየድልየኩም እዩ። ቱቦ ናይ ማይ፣ መሕጸቢ ናይ ማይ ኣድልየኩም። ድሕሪኡ ድማ መወልወሊ ጨርቂ ገለ እዩ ዘድልየኩም። ስለዚ እንታይ ይብለኩም ኣለኹ? ትካል ከፊትኩም ክትጅምሩ ኣይኮንኩም ዝብለኩም። ምናልባት ገዛ ክራይ ገለ ገለ ክኸብረኩም ይኽእል እዩ። ካር ዎሽ ክትጅምሩ እንድሕር ኮንኩም ሓጋዚ የብልካን፣ ዝተወሰነ ግን ብውሕድ ግን ክትጅምራ ትኽእል ኢኻ። ኢቭን ብደይ ገንዘብ ክትጅምራ ትኽእል ኢኻ። ባዕልኻ ኖርማል ማለት እዩ። ካብ 100፣ 500፣ 600 ስጋብ 1000 ቅርሺ ደሎ ጌርካስ ካር ዎሽ ክትጅምር ትኽእል ኢኻ። እንታይ እዩ? ሓጋዚ የብልካን፣ ኣታዊ የብልካን፣ ክትገብሮ ዘለካ ክትሰርሕ ድማ ኣለካ። ስለዚ ዲማንድ እንድሕር ሃልዩ ኣብቲ ከባቢኻ ክትጅምራ ትኽእል ኢኻ ናይ ካር ዎሽ ማለት እዩ። ስለዚ ካር ዎሽ ትጅምር ብንእሽተይ፣ ድሕሪኡ እንዳዕበኻ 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 ትኸይድ ማለት እዩ። ከምኡ ዝጀመሩ ናቶም ቢዝነስ ዝገበሩ ሰባት ትፈልጥ እዩ። ስለዚ ንስኹም ድማ ኣብ ኣፍሪቃ ኣብ ዘለኹም ከባቢ ወይ ድማ ገዛውቲ ቀይርኩም ዲኹም ገለ ዲማንድ እንድሕር ኮይኑ፣ ኣብኡ ፍሉጥ እንድሕር ኮይኑ፣ ሰብ ዘየለ እንድሕር ኮይኑ፣ ንስኹም ክትሕዝዎ እንድሕር ትኽእሉ ኮይንኩም፣ መጽናዕቲ ጌርኩም ኣብቲ ከባቢኹም ናይ ካር ዎሽ ክትጅምሩ ትኽእሉ ኢኹም። ብውሕድ ጀምሩ፣ እንዳዕበኹሞ ትኸዱ። ኣብ ቢዝነስ ንእሽተይን ዓብይን ዝበሃል የለን። ካብቲ ተቖጺሩ ዝሰርሕ ዘሎ ሰብ፣ እቲ ንእሽተይ ቢዝነስ ናቱ ዝገብር ዘሎ ሰብ ይበልጽ። ምኽንያቱ ፍሪደም ኣለዎ፣ ኣታዊታቱ ድማ ቀስ እንዳበለ ከዕብዮ ይኽእል እዩ። ተቖጺርካ እንድሕር ትሰርሕ ኮይንካ ግን ሓንቲ እያ ደሞዝካ። ንኣብነት ድሕሪ ዓመት 2 ዓመት እያ ትውስኽ። ክትውስኽ ከላ ድማ ከም ኣባጎብያ እያ ትውስኽ ማለት እዩ። ስለዚ ንስኹም ናትኩም ቢዝነስ ንእሽተይ ትኹን ዓባይ ትኹን ብኣ ክትጅምሩ ትኽእሉ ኢኹም። Don't think ዓብዪ ቢዝነስ፣ ትካላት፣ እንዳ ድኳናት ገለ። ብውሑድ ጀምሩ፣ ድሕሪኡ ዕብይ ዝበለ ትካል ክትገብሩ ትኽእሉ ኢኹም። ስለዚ ኣብ ኣፍሪቃ ኮይንኩም ካር ዎሽ ክትጅምሩ ትኽእሉ ኢኹም። መጽናዕቲ ግበሩ፣ ክንደይ ኮስት ይገብረኩም መጽናዕቲ ጌርኩም ክትጅምሩ ትኽእሉ ኢኹም። ጀስት ከም ሓሳብ ግን ካር ዎሽ ክትጅምሩ ትኽእሉ ኢኹም ኣብ ኣፍሪቃ ኮይንኩም። ስለዚ እቲ ሓምሻይ ካር ዎሽ ጀምሩ። ከም ሻድሻይ ድማ ክትጅምሩ ትኽእሉ ኣብ ኣፍሪቃ ኮይንኩም ባኒ ምክፋል እዩ። ከምዚ ክብል ከለኹ ይዝክሮ እየ፣ ዝሰርሕ ሰብ ነይሩ፣ ኣነሲ ዝፈልጦ ሰብ ነይሩ። ሽሙ ምጥቃስ ኣየድልይን ብዘየገድስ። እንዳ ፎርኖ ነይሮም። ነቶም እንዳ ፎርኖ ንግሆ ንግሆ እንዳኸደ ባኒ ካብኦም ተቐቢሉ ንብዙሓት ሰባት ናብ እንዳ ድኳናት የከፋፍል ማለት እዩ። ከምዚ ክብል ከለኹ ዘድልየካ ነገር እንድሕር ሃልዩስ ሳይክል እያ ዘድልየካ። ክልተ ሰባት ነይሮም ዝፈልጦም፣ to be honest። ሓደ ብባጃጅ ገይሩ ዘከፋፍል ኣብ ኢትዮጵያ፣ ሓደ ድማ ብሳይክል ገይሩ። He's amazing guy። ንግሆ ይትስእ፣ ሳይክል እናዘወረ ባኒ የከፋፍል ማለት እዩ። ባኒ ጽዒኑ ድኳን ድኳን የብጽሕ። ካብ ሓንቲ ባኒ ኢማጂን ቅርሺ እንድሕር ቻርጅ ጌርካ ወይ 5 ሳንቲም ወይ 75 ሳንቲም እንድሕር ቻርጅ ጌርካ ካብ ሓንቲ ባኒስ ክንደይ ዓይነት እንዳ ድኳን ክንደይ ካስተመራት ድማ ኣለውኻ። ናይ ሓደ እንዳ ድኳን ድማ ክንደይ እኮ ገዛልካ 30፣ 40፣ 50፣ 5፣ 6 ወይ ድማ 10 እንድሕር ሃልዮምኻ ክላይንትስ ኢማጂን ግበሮ። ኢቭን ኣብ ውሽጢ ወርሕስ ክንደይ ክትእቱ ትኽእል። ባኒ ምክፍፋል ማለት ኣብ ኣፍሪቃ ከለኻ it's a lot of money, brother። ስለዚ ኣብ ኣፍሪቃ ኮይንኩም ኣብ ዝሃለኹም ሃሊኹም፣ ኣብ ኢትዮጵያ እንድሕር ኮይንኩም፣ ኣብ ካምፓላ፣ ኣብ ኬንያ እንዳ ፎርኖታት ቸክ ግበሩ። ጥዑይ ባኒ ይሸጡ እንድሕር ኮይኖም ወይ ዝኾነ ይኹን ዲማንድ ዝኾነ ኣብቲ ከባቢ እንዳ ድኳናት ድማ ትሕዙ ክላይንት ንዖም እንዳካፈልኩም ክሰርሕዎ ትኽእሉ እዮም። ስለዚ ባኒ ምክፍፋል ቀሊል ኣይኮነን። ከምዚ ክብል ከለኹ ኣታ ንሆም ዓርኪ ባኒ ከምኡ ዝበለኒ ሰብ ነይሩ። ኖም ዓርከይ ስራሕ ድለየለይ ኢሉኒ። ስራሕ ነዛ ዓርከይ ድብለኩም ዘለኹ ዝሰርሕ ዝነበረ ሃገረ ቀይረ ነይሩ። እዛ ስራሕ ሲ ንሓደ ሰብ ምሃብኮ ነይረ ኢሉኒ። ኦኬ፣ ኣታ እሞ ሓደ ዓርክና ነይሩስ ንዑ ደይቦ ገለ ኢለዮ። ነቲ ዓርክና ነጊረዮ። ኣታ እሞ ሓደ ዓርክና ይኸይድ ኣሎ እሞ ነታ ስራሕ ከምዚ ከምዚኣ ሓዛ ኢለዮ። ባ፣ ኣታ ኖም ዓርከይ ኣነ ባ ንኸካፍል ኢሉኒ ማለት እዩ። ይፈልጦ እየ፣ I remember። ካልእ ዓይነት ቢዝነስ እንድሕር ትሓስቡ ኮይንኩም ኪዱ ናብኡ። ግን ሊሚት ዘለዎ እንድሕር ኮይኑ ናትኩም ኣታዊ፣ ብዙሕ ድማ ሓጋዚ ዘይብልኩም እንድሕር ኮይኑ እዛ ቢዝነስ እዚኣ ክትጅምሩዋ ትኽእሉ ኢኹም። ሳይክል ትገዝኡ፣ ሳይክል እናዘወርኩም ድማ ተብፅሑ። ምናልባት ካብ ሃገር ናብ ሃገር ሳይክል ጌርካ ክትዘውር ገለ የስግእ ይኸውን። እዚ ናትኩም ኣረኣእያ እዩ፣ ከመይ ጌርኩም ትርእይዎ ባዕልኩም መፅናዕቲ ትገብሩ። ናተይ ግን ከም ሓሳብ እየ ንዓኹም ዝነግረኩም ዘለኹ። ሓደ ሰብ ቢዝነስ ክጅምር እንድሕር ደልዩ ኣብ ኣፍሪቃ ባኒ ምክፍፋል ድማ ዝበለፀ ዓይነት ቢዝነስ እዩ። ከምዚ ክብል ከለኹ መጀመርያ ብሳይክል ትጅምር፣ ድሕሪኡ ብመኪና ትጅምር፣ ድሕሪኡ ኣብ ገዛውትኻ ጥራይ ዝነበርካ ከተማ ምሉእ ክትቆፃፀሮ ትኽእል ኢኻ። ስለዚ ባኒ ምክፍፋል ድማ ውሕድ ጌርኩም ኣይትውሰድዎ። ኣታዊታቱ ድማ ትርእይዎ ባዕልኹም፣ ክንደይ ቻርጅ ትገብሩ ትርእይዎ፣ ክላየንት ኣተሓሕዛ ብምንታይ ጌርካ ተካፍል ድማ ትርእይዎ። ሳይክል ክትገዝእ ተኽኢልካ ፅቡቅ፣ ተዘይክኢልካ ድማ ሓደ ኤርትራዊ ድማ ወይ ዝኾነ ኢትዮጵያዊ ንግሆ ተሲኡ ምሳኻ ንዕኡ ንስኻ ትህቦ ዝተወሰነ ምሳኻ ኮይኑ ካብቲ እንዳ ፎርኖ ናብ ፎርኖ ምስኡ ኮይንካ ተብፅሕ ማለት እዩ። እቲ ዓርከይ ዝገብሮ ዝነበረ እንድሕር ነይሩ ባጃጅ ገይሩ ምስ ሓደ ናይ ባጃጅ ዝሰርሕ ዓርኩ ምስኡ ኮይኖም ሰርሑ፣ እቲ ካልኣይ ድማ ሳይክል ገይሩ ንግሆ ንግሆ የብፅሕ። ስለዚ ናይ ባኒ ቢዝነስ ከም ቀሊል ጌርኩም ኣይትውሰድዎ። እንዳ ፎርኖ ትሕዝ፣ ካስተመራት ክላየንት ትሕዝ፣ ድሕሪኡ ከምኡ ጌርካ ክትጅምሮ ትኽእል ኢኻ። ስለዚ ባኒ ምክፋል ድማ ቀሊል ኣይኮነን። ባኒ ከተከፋፍሉ ትኽእሉ ኢኹም ማለት እዩ። ከም ሓደ ቢዝነስ ብንእሽተይ ትጅምሩ እንዳዓበኹም ትኸዱ። ስለዚ ከም ባኒ ምክፋል ድማ ከም ንእሽተይ ጌርኩም ኣይትውሰድዎ። ሳልሳይ ነዚ ይመስል። ሻውዓይ ናይ መወዳእታን ድማ ኣብ ኣፍሪቃ ኮይንካ ክሰርሕ ትኽእል ነገር እንድሕር ሃልዩ ነዚ ኣብዚ ቀዳማይ ዓለም ዘሎ ሰብ ዘድልዮ ነገር ምድላው እዩ። ከምዚ ክብለኩም ከለኹስ ንኣብነት ክላየንት ትሕዝ፣ ኣዝማድ ትሕዝ ወይ ድማ ገለ ንዕኦም ኣብ ከባቢኦም ሲ እንታይ ክሸጥ ይኽእል ወይ ሰብ እንታይ ይደሊ ኣብ ካናዳ ኣብ ከባቢኻ ንሆምሲ እንታይ እንታይ ሰብ ሓተካ ወይ እንታይ ይደሊ ናይ ካብ ኣፍሪቃ ዝመፅእ ኣብነት ጥሕኒ፣ በርበረ፣ ገለ ገለ ማለት እዩ። እዚኦም ከምኡ እንዳዳለኻ ምሻጥ እዩ። ነይሮም ከምኡ ዝሸጡ ስቲል I don't know ኣብ ሰዓት ዝሸጡ ኣለዉ ድዮም ኣይሰርሑን እዮም ዘለዉ ዝፈልጦ የብለይን። ግን ኣብታ ኣነ ዝነበርኩሉ ሰዓት በርበረ ድዮም ሽሮ ድዮም ገለ መለ እንዳዳለዉ ዝሸጡ ነይሮም። ፅቡቅ ነይሩ፣ ክላየንት ነይሮምዎም ገለ ማለት እዩ። ከምዚ ክብለኩም ከለኹ በርበረ፣ ሽሮ፣ ጥሕኒ ገለ ዝብለኩም ዘለኹ ኢቭን ናይ ሓበሻ ክዳውንቲ ሽፎናት ድዩ ገለ ኣብዚ መርዓ ክዳሎ ከሎ ሓደ ሰብሲ ካብ ኣብዚ ድገዝእ ካብኡ ከምፅእ እዩ ዝቐሎ። ስለዚ ንስኹም ድማ ናይ ሓበሻ ክዳውንቲ ድዮም ገለ ኩሉ ናይ ሓበሻ ድውክል ናብዚ ቀዳማይ ዓለም ክመፅእ ዝኽእል እንዳዳለኻ ምሻጥ እዩ። ከምዚ ክብለካ ከለኹ ማርኬቲንግ ከተፅንዕ ኣለካ፣ ክላየንት ክትረክብ ኣለካ፣ መጀመርያ ስራሕ ክትረክብ ኣለካ። At the beginning ኣብ መጀመርያ it's not easy። ክላየንት ክትረክብ፣ ካስተመር ክትሕዝ፣ ፕሮዳክት ክትጅምር ገለገለ there is a lot of process። ኣብ ኣፍሪቃ ኮይንኩም ፕሮዳክት እንዳዳለኹም ናብዚ ቀዳማይ ዓለም እንዳሰደድኩም ገለ ዓይነት ቢዝነስ ክትገብሩ ትኽእሉ ኢኹም። ብዙሓት ክላየንት ናብ ኣሜሪካ ናብ ዝተፈላለዩ ሃገራት ብራንች ከተብዝሑ ትኽእሉ ኢኹም። ስለዚ ቀስ ብቐስ ድማ ኢምፖርት ኤክስፖርት ክትጅምሩ ትኽእሉ ኢኹም ማለት እዩ። ኣብ ኣፍሪቃ ኮይንኩም ናብዚ ቀዳማይ ዓለም እንዳሰራሕኩም ናይ ሓበሻ ክዳውን ኩሉ ዓይነት ናይ ሓበሻ እንዳሰደድኩም ቢዝነስ ክትጅምሩ ትኽእሉ ኢኹም። ኢቭን እንዳ ድኳናት ዘለዉ ኣብዚ ምስኡ ኮይንኩም ክሰርሑ ትኽእሉ ኢኹም ምስ ግዜ ማለት። ስለዚ ብዙሓት እንዳ ድኳናት ኣለዉ፣ ብዙሓት ግለሰባት ኣለዉ ናይ ሓበሻ ዝደሊ ካብ ኣብዚ ዝገዝኡ ብዶላር ናብኡ ብዶላር ናብዚ ክሰዱ ይበልፁ ማለት እዩ። ምናልባት እቲ መስደዲ ፖስት ኦፊስ ገለ ክብር ክብለኩም ይኽእል ኣብ መጀመርያ፣ ግን ክትገብርዎ ዘለኩም ነገር እንድሕር ሃልዩ መጀመርያ ብሰብ እንዳገበርኩም ክሰዱ ትኽእሉ ኢኹም። ድሕሪኡ ድማ ቀስ እንዳበልኩም ናትኩም ኣታዊ ርኢኹም ድማ ብፖስታ እንዳሰደድኩም ድማ ክሰርሕዎ ትኽእሉ ኢኹም። ስለዚ ናብዚ ቀዳማይ ዓለም ዘለዉ እንዳሰደድኩም ድማ ሓደ ቢዝነስ ክትከፍቱ ትኽእሉ ኢኹም። ስለዚ ሆፕፉሊ እዞም ዓይነት ቢዝነስ እዚኦም ክብለኩም ከለኹ ዓበይቲ ቢዝነስ ኣይኮንኩም ድብል ዘለኹ። I'm not saying they are big business፣ ግን መጀመርያ ከም ንኣሽቱ ቢዝነስ ጀሚርኩም ክትዕብይዎም ትኽእሉ ኢኹም። ብኡ ጌርኩም ድማ ብዙሕ ዓይነት ኦፖርቹኒቲ ክትረኽቡ ትኽእሉ ኢኹም። ካብ ሓደ ኮፍ ኢሉ ዘሎ ቢዝነስ ዓይነት ቢዝነስ ከምዚ ኣክሽን ዘይወሰደ ሰብ፣ ብዛዕባ ቢዝነስ ጥራይ ዝሓስብ ዘሎ ሰብ ንእሽተይ ዓይነት ቢዝነስ ጀሚሩ ዝሰርሕ ዘሎ ሰብ ይበልፅ። ስለዚ ቢዝነስ ብንእሽተይ ጀምሩ፣ ድሕሪ እንዳዓበኹም ኺዱ፣ ድሕሪ ብዙሕ ዓይነት ኦፖርቹኒቲ ክትረኽቡ ኢኹም። እቲ ኣብ ስራሕ ዘሎ ድማ ነቲ ዝሰርሕ ዘሎ ሰብ እዩ ዝርኢ፣ ዕድላት ክፈጥረልካ ይኽእል እዩ ማለት እዩ። ናይ ሎማዓንቲ እዘን ሓሳባት እዚአን ወሲድኩም ትፈትንወን ተጠቀሙለን። ምናልባት ኣብዚ ናይ ሎማዓንቲ ሓሳብ ኮንትሮቨርሻል ዝኾነኩም ሓሳብ እንድሕር ሃልዩ ወይ ድማ ኣይድያ እንድሕር ሃልዩ ኣብ ኮመንት ኣቕምጡለይ። ኣብ ኔክስት ቪድዮ ፅቡቅ ጌርና ከነብርሆ ኢና። ስለዚ ናይ ሎማዓንቲ ነዚ ይመስል። እቶም ነዚ ቪድዮ ዝፈተኹሞ ድማ ላይክ ግበሩ። ንብዙሓት ሰባት ክሕግዞም እየ ትብልዎም እንድሕር ኪንኩም ድማ ናብቶም ክሕግዞም ዝኽእሉ ሰባት ሼር ግበሩ። ላይክ ጌርኩም ሕለፉ። Thank you so much. See you next time.